ሰላም ሰላም፣ ዝኸበርኩም ተኸታተልቲ መቓልሕ መንእሰያት፣ ከመይ ትኾኑ? ሰላም ክትህሉ ናይ ወትሩ ትምኒትና እዩ። ኣነ እውን ኣምላኽ ይመስገን፣ ንሕና እውን ኣምላኽ ይመስገን ብጣዕሚ ሰላም ኣለና። ሕራይ፣ ብምቕጻል ሎመዓልቲ ሒዘልኩም መፅእ ዘለኹ፣ ከመይ ጌርና ንከታተል ዝብል እየ ሒዘልኩም መፅእ ዘለኹ። ቅድሚኡ ግን እዚኣ ኣፕ ክሰርሕዋ ከለዉ፣ ንደቆም ንኽከታተሉላ ኢሎም እዮም ሰሪሖማ። ንደቆም ንኽከታተሉላ፣ ንትምህርቲ ክኸዱ ከለዉ፣ ወይ ከዓ ኣብ ገለ ቦታታት ዝኾነ ነገራት ንኸየጋጥሞም፣ ካልኣይ ድማ፣ ሞባይላቶም ኣብ ገለ ቦታ ገዲፎሞም ወይ ረሲዖሞን ወይ ምስ ዝጠፍኦም ወይ ምስ ዝስረቓ ንኽከታተልዎን ኢሎም እዮም ሰሪሖሞን። ግን ካልእ ሰባት ግን ካልእ ብብዙሕ ሰብ ካልእ ይጥቀመለን ኣሎ ማለት እዩ። ገለ ንዕርኽቶም፣ ገሊኦም ከዓ ንበዓልቲ ቤቶም፣ ንሓዳሮም፣ ካልእ ሰባት ዝተፈላለየ ማለት እዩ፣ ከም ታሽሞም ገይሮም ይጥቀሙላ ኣለዉ። ሓደገኛ፣ ብጣዕሚ ሓደገኛ ኮይና ትስምዓኒ። ምኽንያቱ፣ ንሓደ ሰብ ክትከታተሎ ከለኻ፣ ከቢድ ስለ ዝኾነ ማለት እዩ። ሕራይ፣ ናብኣ ከነብለኩም ኢና፣ ኣብ ፕሌይ ስቶር ኢና ንኸይድ። እዛ ትራክ ቪው ትብል ዘላ ከምኡ ኢና ኣብ ፕሌይ ስቶር ብምፅሓፍ እዛ ትሪእዋ ዘለኹም ዳውንሎድ ንገብራ። ኣነ ሕጂ ኦልሬዲ ዳውንሎድ ኢለ ኣለኹ። ንዓኹም ንኽርእየኩም ቅድም ኣቢለ ኣውሪድያ። ኦኬ፣ ኦፐን ንብላ። ከምዚ ምስ በልናያ፣ ታሽም መፅፅኒ። ከምዚ ኢላ ክትከፍተልና እያ። መጀመርያ ክንከፍታ ከለና፣ መጀመርያ ኣብዚ ክርድኣና ግን ዘለዎ ኩሉ ግዜ፣ ልክዕ፣ እቲ ንዛረብዎ ወይ እቲ ዝዛረብዎ ዘለዉ ንሶም ማለት እዩ። ኣብነት ሕጂ በዓልቲ ቤትካ ድያ ወይ ወድኻ ዲኻ ወይ ካልእ ካልእ፣ ክዛረብዎ ከለዉ ትከታተሎም ኢኻ ብሞባይልካ ጌርካ ማለት እዩ። ካልኣይ ድማ ካሜራ ጌርካ እውን ክትስእሎም ትኽእል ኢኻ። ናይ ቅድሚት ናይ ድሕሪት ካሜራ ጌርካ ክትስእሎም ትኽእል ኢኻ። ሳልሳይ እቲ ዘለዎ ቦታ ስፍራ ማለት እዩ። ንሱ እውን ክትከታተሎ ትኽእል ኢኻ። ኣበይ እንታይ ይገብሩ ኣለዉ ማለት እዩ። እቲ ቦታታት ኣበየናይ ቦታ ምዃኑ ትከታተሎ ማለት እዩ። እቲ ቦታስ ትፈልጦ ኢኻ ብርግጽ ማለት እዩ። ሕራይ ንኺድ ቫይታ ንበላ። ኦኬ፣ ይቕበል ኣለኹ ኣነ። ካሜራ፣ ሕጂ ኩሉ ናይቲ ሰብ ክትቆጻጸሮ ኢኻ ማለት እዩ። ሕጂ ኣበይ ንሃርም? ኣብዚ ምስ ንሃርም፣ ኣብዛ ትሪእዋ ዘለኹም፣ ኣብዚኣ እንተ ሃሪምና፣ ኣብዛ ቀይሕ ገይረልኩም ዘለኹ፣ በቲ ኣካውንት ናይ ጎግል ኢና ክንኣቱ ማለት እዩ። በቲ ናትና ኣካውንት ናይ ጎግል ብኡ ጌርና ክንኣቱ ኢና ማለት እዩ። ወይ ድማ ንህባ ዝኾነ ዝደለናዮ ንህባ እሞ ሽዑ ንኸፍቶ ንኣቱ። ግን ክብለኩም ከለኹ፣ ከምኡ ጌርና ምስ ሃብናያ፣ ልክዕ ነቲ ኣብቲ ናትና ሞባይልና እውን ከምኡ ጌርና ክንህብ ኣለና። በቲ ሓንቲ ኣካውንት ክንህብ ኣለና ማለት እዩ። ነቲ ንቆጻጸሮ ሰብ በቲ ሓንቲ ኣካውንቲ ንክልቲአን ኣብ ክልተ ሞባይል ክንከፍቶ ክንክእል ኣለና ማለት እዩ። ኣብ ናተይ ሕጂ ንኣብነት ብናተይ፣ በዛ መቓልሕ መንእሰያት ትብል ዘላ ብኣ እንተገይረዮ እቲ ኣካውንት ኣብታ ሓንቲ ዝቆጻጸሮ ዘለኹ ሰብ ከዓ መቓልሕ መንእሰያት ክገብሮ ክኽእል ኣለኒ። ብውበት ናይ መቓልሕ መንእሰያት ክኸውን ኣለዎ ማለት እዩ። ንክቆጻጸሮ እንተኾይነ ግን ኣብዚ ሓላይነት ኮይኑ ኣነ ኣይረኸብኳን። ብጣዕሚ ንሓደ ሰብ ክትከታተሎ ብጣዕሚ፣ ብጣዕሚ ከቢድ እዩ። ገለ ሰባት ግን ነዚኣ ኣፕሊኬሽን እዚኣ ትሪእዋ ዘለኹም ምናልባት ኣብ ሞባይልኩም እንተጸኒሓትኩም ክትድምስስዋ ይምሕጸነኩም። ወይ ድማ ምናልባት ድማ ኣብዚ ተዘይጸኒሓትኩም፣ ኣብዚ ቅድሚት ተዘይጸኒሓትኩም፣ መጀመርያ ከምዚ ጌርና ንደምስሳ እሞ፣ ምኽንያቱ ኣነ ኣድላይት ኮይና ኣይረኸብኳን፣ ማለት ከቢድ እዩ ሓቂ ዘረባ። ከምዚ ገይሩ ግን ኣብ ሞባይልኩም ምስ ጸንሓኩም ተቐላጢፍኩም ደምስስዋ። ካልኣይ ድማ ቸክ ክትገብሩ ተደሊኹም ሞባይልኩም ሰብ ይከታተለኩም ኣሎ ድዩ? ዘለኹሞ ቦታ ይከታተለኩም ኣሎ ድዩ የለን ክትፈልጡ እንተደሊኹም ድማ ምናልባት ኣብዚ ቅድሚት ዘይክትጸንሓኩም ትኽእል እያ እታ ኣፕሊኬሽን። ሕራይ፣ ኣብዚኣ ንኣቱ፣ ኣብዚ ላዕሊ ትረኣየኩም ዘላ እዛ ሰለስተ ነጠብጣብ ምልክት ገብረልኩም ኣለኹ። ኣብዚ ንኣቱ። ኣብኡ ምስ ኣተና ምቕጻል ኣብዚ ንኣቱ። ናተይ ብዶች ዘሎ ይቕሬታ። ኣብዚኣ ንኣቱ። ከምዚ ጌራ ክትከፍተልና እያ። ከምዚ ጌራ ምስ ከፈተትና ኣብዛ ትረኣየኩም ዘላ ኣብዛ ታሕቲ ኣብዚኣ ንኣቱ። ኣብዛ ቀያሕ ዝገበረልኩም ዘለኹ ኣብኡ ኢኹም ክሊክ ትገብሩ። ኣብኣ ብምእታው ከምዚ ጌራ ክትከፍተልና እያ። ናተይ ሕጂ ወላ ሓንቲ የለን ማለት እዩ ኣብዚ ቅድሚት። እሳ ከመይ እያ ትጸንሕ? ከምዚ ኣብዚ ተሰሪዑ ዘሎ ኣይኮነትን ትጸንሕ። ኣብዚ ላዕሊ እያ ትጸንሕ። ንኣብነት ኣብዚ ቅድሚት ማለት እዩ። ኣብዚ ሕጂ፣ እዚ ኩሉ ኖርማል እዩ ዘሎ። ንሳ ግን ኣብዚ ከምዚ ኢላ ትጸንሕ ማለት እዩ። ክልተ ሰለስተ ተኾይነን ከምዚ ኢለን ተሪለን ይጸንሓ ማለት እዩ። ተሰሪዐን ይጸንሓ። ኣብ ልዕሊ እዚ ማለት እዩ፣ እዚ ክሮም ዝብል ዘሎ፣ ኣብዚ ክሊን ማስተር፣ ቢን ገለ ዝብል ዘሎ ኣብቲ ልዕሊኡ እንከሎ ኣብ ላዕሊ ይጸንሕ ማለት እዩ። ድሕሪኡ ኣብቲ ማይናስ ትብል ማይናስ ኣላታ፣ ኣብቲ ኣብ ማይናስ ብምህራም ነታ ኣፕሊኬሽን ክንድምስሳ ንኽእል ሞባይልና። ሞባይልና ከምዚ ጌርና ቸክ ክንገብር ክንክእል ኣለና ክብለኩም ይደሊ። ብዝተረፈ እዛ ኣፕሊኬሽን ኣነ ጽቡቕ ኮይና ኣይረኸብኩዋን። ማለት ከቢድ ንሓደ ሰብ ንኽትከታተሎ። ንስኹም ድማ ሞባይልኩም ከምኡ ጌርኩም ቸክ ግበሩ። ናይ ሓደ ክልተ ሰባት ድማ ኖ ደቅና ንከታተለልና ኢና ትብሉ ድማ ሞባይልኩም ኣውሪድኩም ደቅኹም ክትከታተሉ ትኽእሉ ኢኹም። ወይ ከዓ ካልእ ግን ንሓደ ሰብ ክትከታተሎ ብጣዕሚ ከቢድ እዩ። ኣብ ጉድኣት እዩ ማለት እዩ። እንታይ ዓይነት ሳዕቤን ከም ዘጋጥም ብዝያዳ ንስኹም ትፈልጥዎ። እዚኣ ትመስል ናይ ሎም መዓልቲ ሒዘልኩም መፅአ ዝፀናሕኩ። ሞባይልኩም ከምኡ ጌርኩም ቸክ ግበሩ ኢኹም። ካልእ ድማ ክብለኩም ዝደሊ እቶም ሓደሽቲ ዝኾንኩም ናይዛ ቻነል ሳብስክራይብ ብምባል መደባትና ብቐሊል ክትከታተልዎ፣ ብቕልጡፍ ክትከታተልዎ ትኽእሉ ኢኹም ማለት እዩ። ካልእ ሃናፂ ርእይቶ ዝበልኩሞ ወይ ዝኾነ ሕቶታት ምስ ዘለኩም ኣብ መልክዕ ኮመንት ብታሕቲ ክትገድፉልና ትኽእሉ ኢኹም። ካልእ ድማ ሓንቲ ንእሽተይ ድማ ክነግረኩም ብዛዕባ እዚኣ ትራክ ቪውስ፣ ምናልባት ዕሙቕ ኣቢልኩም ክትፈልጡ ምስ ትደልዩ ኣብ ዩቱብ ብምእታው ትራክ ቪው ኢልኩም ብምእታው እዚ ናቶም ዩቱብ ኣለዎ ማለት እዩ። ኣብዚ ኣቲኹም እንታይ ብኸመይ ከም ትጥቀመላ ክትርእይዎ ትኽእሉ ኢኹም። እዚ ናቶም ትራክ ናቶም እዩ ማለት እዩ። እቲ ዩቱብ ከባቢ 4.7 ሚልዮን ሰብ ኣለዎ። ኣብኡ ኣቲኹም ክትከታተልዋ ትኽእሉ። እንታይ ከመይ ጌርካ ከም ትሰርሕ ወይ ንምንታይ ከም ዝጥቀመላ ሰብ ዝያዳ ካብኡ ክትርእይዋ ትኽእሉ ኢኹም። ሕራይ ናይ ሎሚ መደብና እዚ ዝመስል ነይሩ። ክሳብ ብኻልእ ቻነል ንራኸብ። ሰናይ ቅነ። ቴንኪዩ ስለቲ ምክትታልኩም። ቻው።